መድሃኔ ኣግሃደ መን እዩ? ንሰለስቲኡ ብተመሳሳሊ ሚእታዊት፣ ዳርጋ 33 ሚእታዊት ነፍሲ ወከፍ እናሃበ ብብቕዓት ክጻወቶ ዝኸኣለ ተጻዋታይ እዩ። መድሃኔ ኣብ ትሬን ዘለዎ ዲስፕሊን ኣዝዩ እዩ ዝነኣድ። ምኽንያቱ ቅድሚ ተጻወቲ ብምልኦም ትሬን ንመጽእ። ኣርባዕተ ፓስፖርት ዝቐደደ ዝወደአ እኮ እዩ ወዲ ካደ። ንወጻኢ ምኻድን ገለን ሲ ኣርባዕተ ፓስፖርት ዝወደአ እዩ። ከምቶም ኣብ ሓንቲ ጋንታ ዘለዉ ፍሉጣት ኣጥቃዕቲ፣ ከም ፍሉጥ ተኸላኻላይን ኣጥቃዓይን ኮይኑ። መድሃኔ ኣብ ቀይሕ ባሕሪ ወዲ 13 ዓመት እዩ መጺእና። ማለት መድሃኔስ ንስፖርት ኢሉ ዝተፈጥረ ኮይኑ ይስምዓኒ። ዝያዳ ጎል እቱ ይበጽሕ፣ ይከላኸል፣ ኩዕሶ ይፈልጥ፣ ኩዕሶ ይኣሊ፣ ይመርሕ ስለ ዝኾነ ንዓይሲ ካብቶም ብሉጻት እየ ዝብሎ። ፕሮፌሽናል ተጻዋታይ ኮይኑ ክጻወት ዝግብኦ ተጻዋታይ ኢለ እየ ዝሓስብ። ጸጋማይ እግሩ ውሕልቲ እያ ብለካ ዘለኹ። ዝኸበርኩም ተኸታተልቲ ሮናት ኢንተርቴይንመንት፣ ጋሻና ምስ ህቡብ ተጻዋታይ ኩዕሶ እግሪ ጋንታ ቀይሕ ባሕርን ኣባል ሃገራዊ ጋንታ ኤርትራ ዝነበረ፣ ኣብዚ እዋንዚ ምስ ጋንታ ኣስመራ ቢራ ከም ሓለቓ ጋንታ ኮይኑ ውድድሩ ዘሳልጥ ዘሎ መንእሰይ ስፖርታዊ መድሃኔ ጋህደ ይህልወና። ናይ ወዲ ሓደ ኣርት መድሃኔ ክትዝክር እንከለኻ፣ መድሃኔ ጸጋማይ እግሩ እዩ። ጸጋማይ እግሪ ከዓ ውሑዳት እዮም ኣብ ጋንታ። ጥቀመላ ማለት እዩ። ከዓ ቅላዕ መቕጻዕቲ ተረኺባ ኣብ ከባቢ ልዳት ናይ 50 ሜትሮ፣ ናይ 30 ሜትሮ፣ ዳርጋ መብዛሕትኡ ግዜ ብሰኪዐት ኢኻ ትሪኣ ናይ ወዲ ሓደ። ብኡ መዓላ ዝገብረላ እዩ ተጻዋታይ፣ ንጎልኪፐራት ከዓ ሕማም ርእሲ እዩ። መድሃኔ ገልጾ ተኾይና እንታይ መሲሉካ? እንድዒ፣ ወላ ሓንቲ ዳርጋ ከየጉድለሉ እየ ዝብል። ንምንታይ? ኣብ ቀረባ እዋን ኣብ ሮናት ኢንተርቴይንመንት።